اسكي منتان كنمهارلو كاب هيوت تمكروخي حد حق نجرنا تبايله بستحتتكو مسرت حد حق يطرح زي كونس عسرت حقتاتون كزارب مخالكو كوينو جنا زوم كصيله زنغركا سلسته نغرات نعخا اخولاتيوم نايزوم سلسته حتوتات ملسي انت رخيبكا هيوت طعمتي كتخونلكايا انا مني ابزا مريت نمنتاي يزنبر انتاي خزدلي سبات نعي مني خيلوم كحتوني كلو مني لك ملسلوم كم زلني يشجر نيره ناي تلفزيون شو اقراويت سلازنبركو غازيطኛ ايله كنغروم يخل نيره بتوسخ دما بولكي استوافر كلهم عودتات انفستمنت سلازنبروني نبعلي بيزنسو مني ايله كفالت مخالكو جن ازيوم انا استوافر كلهم موياتات انبر انا بعلي ايكونكن سلاز دما تخكلኛ مننتي كفلت صعري جبركو انا ولود املاخيه ام منفساو عالم زلو سفيح فقد فطاري بسغا كفصم بناي ملاእخت استنفاس ابزا مريت زلخو كل ነገር ናይ ምግባር ተخእሎ ዘለኒ ፍልቲ ፍጡርየ ንስኻኸ መኒኻ ዌይተር ነርስ ወይ መሃንዲስ ኢልካ ተሐስብ ትኾን እዚ ግን መናበሪ ሞያኻ እምበርናትካ ዘለዓለማዊ መንነት ኣይገልጽን እዩ ስለዚ ሎማዓንቲ ንስኻ መን ከም ዝኾንካ ንርእስኻ ሕተታ እቲ ካልኣይ መሰረታዊ ሕቶ ኣነ ኣብዛ መሬት ናይ ምንባረይ ምኽንያት እንታይ እዩ ዝብል ምፍላጥ እዩ ሎሚ ኩሉ ህቡቡን ዕውትን ክኾን ይዝደሊ ንምንታይ ዝብል ሕቶ ግን ዝምልስ የለን ማርቲን ሉተር ኪንግ ሓደ እዋን ከምዚ ኢሉ ነይሩ ኩሉ ሰብ ዕውት ክኾን ኣይክእልን እዩ ኩሉ ሰብ ግን ዓብይ ክኾን ይኽእል እዩ ምኽንያቱ ድማ ዕቤትካ ንዝዓለም ብእተበርክቶ ነገር እዩ ዝውሰን ኩሉ ሰብ ድማ ኣብ ውሽጡ ዝሓዞ ንዝዓለም ዝጠቅም ገለ ነገር ኣለዎ ኣነ ዕውት ሰብ ጥራሕ ክኾን ኣይደልን እየ ቅድሚ ምውላደይ ኣብ ማህፀን ኣደይ ከለኹ ኣምላኽ ኣቐዲሙ ኣብ ህይወተይ ዝረኣዮ ነገር ንሱ ከይፈጸምኩ ክሞት ግን ኣይደልን እየ ኣነ ምስ ሞትኩ ኣብዛ መሬት ንዝተርፉ ሰባት ዝኾነ ሰናይ ኣበርክቶ ከይገደፉ ክሓልፍ ኣይደልን እየ ኩሎም ዓበይትን ፍሉጣትን ሰባት ዓለምና ፈሊጦም ይኹን ከይፈለጡ ነዚ ዓለም ሓደ ነገር ኣበርኪቶም እዮም ቅድሚ 300 ዓመት ኣብ እንግሊዝ ዝነበሩ ሃፋትም ሰባት ስም ጥቀስ እንተትባል ኣይትዝክሮምን ኢኻ ኣብቲ ዘመን ንዓለም ዓብይ ነገር ኣበርኪቶም ዝሓለፉ ሰባት ግን ታሪኽ እናዘከሮም ክነብር እዩ ስለዚ ንስኻ ንሰባት ብነፃ ከተገልግለሉ እትኽእል ዝኾነ መንገዲ ደሊኻ ረኸብ ኣብ ልዕሊ መቃብርካ ዝተርፍ ዝኾነ ጠቃሚ ህያብ ኣብ ውሽጥኻ ኣሎ ካብ ዝቐፂለ ክነግረካ ዝደሊ ወሳኒ ነጥብ ድማ ኣብ ህይወትካ ኩሉ ግዜ ትኽክለኛ ነገር ጥራሕ ግበር ሰባት እንታይ ትገብር ከም ዘለኻ ዋላ እኳ ብሓቂ ኣይመስክሩ ግን ምእንታን ነብስኻ ኢልካ ኩሉ ግዜ እቲ ሓቅን ትኽክለኛ ነገር ግበር ኣስተውዕል ናብ ሓደ ሬስቶራንት ከይድካ እቲ ዘተኣናገደካ ዌይተር ካብቲ ዝተለመደ ውፅእ ዝበለ ሰናይ ነገር ክገብረልካ ከሎ ኣዝዩ ይባህ ዝብለካ ምሽ ዝተለምደ ነገር ፍልይ ብዝበለ መንገዲ ዝገብሩ ሰባት ስቂልና ኣይንሓልፎምን ኢና ምኽንያቱ ንእሽተይ ዝመስሉ ነገራት ግን ብልዑል ጥንቃቐን ኣፈጻጽማን ምስ ዝግበሩ ቀልብና ይስሕብዎ እዮም ስለዚ ቀጻሊ መዓልቲ ናብቲ ሬስቶራንት ከይድካ ነቲ ትማሊ ዘተኣናገደካ ዌይተር ክትስእኖ ከለኻ ጽቡቕ ስምዒት ኣይስምዓካን እዩ ርኢኻ ዶ ንስኻ ናብቲ ሬስቶራንት ጥራሕ ዘይኮነስ ናብቲ ዘተኣናገደካ ዌይተር እውን ኢኻ ተመሊስካ ስለዚ ኣብ ህይወትካ ኩሉ ግዜ ቅኑዕ ዝኾነ ነገር ጥራሕ ግበር ሽዑ ብዘይ ሓሰብካዮ መንገዲ ሓደ መዓልቲ ተመሊሱ ክመፀካ እዩ ምኽንያቱ ድማ ሳልሳይ ሕጊ ኒውተን ኩሉ ግዜ ኣብ ስራሕ እዩ ዘሎ ንኹሉ ነገር ትኽክለኛ ዋጋ ኣለዎ ኣስተውዕል ሰባት ኩሉ ግዜ ኣይፈትውኻን እዮም ምኽንያቱ ድማ ኣብ ውሽጥኻ ዘሎ ሰላይ ነገር ንሶም ፈቲኖም ዝኣበዮም ነገር ስለ ዝኾነ ንዓኻ ክርእዩ ከለው ጣዓሳን ዓርሰ ጽልእን ስለ ዝስምዖም ንስኻ መን ኢልካ ስለ ተሓስብ እዩ እናበሉ ከነኣእሱኻን ናትካ ስም ብምጽላም ናይ ታሕታዋይነት ስምዒቶም ክሕክሙ ጥራሕ እዮም ዝደልዩ ኣብ መወዳእታ ኣብ ህይወትካ እንታይ ከም ትደሊ ንነብስኻ ሕተታ ሽዑ እመነኒ ምንባርካ ትርጉም ክህልዎ እዩ ትብለና ኣሜሪካዊት ቢዝነስ ውመንን ኣቕራቢት ቶክ ሾው ዝኾነት ኦፕራ ዊንፍሬይ مساحكم صنعخو أنا هفته دجنا نيره يغني لي